በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንግባር ሰናያት መሐረን አምላኽ አብኡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪህልናን ደጊፍናን ክሳዕ እዛ ሰዓት እዚያውን ኣብፂሕና እሞ ነመስግኖ ኣለና። ሕጂ እውን ንዕኡ በዛ ቅድስት ዕለት እዚኣን ንኹሉ ዘመን ህይወትናን ፍጹም ሰላም ክዕቅበና ንኹሉ ዝመልኽ እግዚአብሔር አምላክ ንለምኖ። ወጎይታና እግዚአብሔር ኩሉ እትመልኽ አብኡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና። ስለዝሰተርካናን ዝረዳእካናን ዝዓቐብካናን ናባኻውን ስለዝተቐበልካናን ስለዝረሃርሃካልናን ዝደገፍካናን ክሳዕ እዛ ሰዓት እዚኣውን ስለዝብፅሓካናን ነመስግነካ ኣለና። ኦ መፍቀሪ ሰብ ካብቲ ሰናያትካ ንሓትትን ልምን ኣለና። ነዛ ቅድስት ዕለት እዚኣን ኣብ ኩሉ ዘመን ህይወትናን ንዓኻ ብምፍራሕ ፍጹም ሰላም ክንፍጽሞ ሃበና። ኩሉ ቅንዓትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ጉህድን ዝኾነ ምልዓል ጸላእን ወጎይታይ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ። ኩሉ ሰናያትን ዘድልን ነገር ዓድለና። ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ኽፋእ ኣድሕነናን ባልሃናን እምበር ናብ ፈተነ ኣይትእትወና። በቲ ሓደ ወድኻ ምእንቲ ሰብ ፍቕሪ ኢሉ ብዝገበሮ ጸጋን ምሕረትን ምሳኻ ማዕረም ዝኾነ ዋሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ ሎምን ኩሉ ሰዓን ንዘለዓለም ዓለም አሜን። ስለ ቃላቱ ስም እግዚአብሔር አምላክ ባሕና ብድኹማት ባሮቱ ዝኸበረን ዝተመስገነን ይኹን። እግዚአብሔር አምላክ በደልናን ኃጢአትናን ከይተመልከተ በቲ ጽሩይ ዝኾነ ቃላቱ ክንጸናናዕ፣ በቲ ጽሩይ ዝኾነ ቃላቱ ክንሕደስን ክንፍወስን ስለ ዝፈተወን ስለ ዝፈቐደን ክብርን ምስጋናን ኣምልኾን ውዳሴን ስግደትን ብድጋሚ ንዕኡ ይኹኖ። ንሱ ኣብ ተጸዋዓሉ ካብኡ ዘይትፍለ ቅድስተ ቅዱሳን ንጽህተ ንጹሃን ኣቁራሪተ መዓት ናይ ሓዲስ ኪዳን ኩርቤል ዝኾነት ኣዲና ቅድስቲ ድንግል ማርያም ነቲ ኣማናዊ ዝኾነ ምግቢ ህይወት ነቲ ኣማናዊ ዝኾነ መስተ ህይወት ስለ ዝሃበትናን ዝወለደትልናን ወዳ ጎይታናን መድኃኒናን ኢየሱስ ክርስቶስ ብዘኽበራን ብዘፍቀራን መጠን ክብሪ ምስጋናን ንዓ ይኹና። ኩሎም መላእክት ነቢያት ሐዋርያት ጻድቃን ሰማዕታት እግዚአብሔር አምላክ ብዝሃቦም ክብርን መዓርግን ይኽበሩን ይመስገኑ። ዝኸበርኩም ህዝበ ክርስቲያን ከመይ ቀኒኹም ከመይ ኣለኹም? አሜን። ስምትልሉን ሕያውን ዝኾነ እግዚአብሔር አምላክና ባዕና ብድኹማት ባሮቱ ይኽበር ይመስገን። እግዚአብሔር አምላክ በደልናን ኃጢአትናን ከይተመልከተ ብድጋሚ ብቃላቱ ክንጸናናዕ፣ ብቃላቱ ክንፍወስ፣ ብቃላቱ ክንሃድእ ስለ ዝፈተወን ስለ ዝፈቐደን ክብርን ምስጋናን ንዕኡ ይኹኖ። ናይ ሎሚ መዘራረቢ ኣርእስትና ኦ አምላኽ በጀኻ ምሕረት ሃበኒ ዝብል ኃይለ ቃል እዩ። እዚ ቃል እዚ እንጽልዮ፣ እዚ ቃል እዚ ንኣምላኽ እንልምኖ ቁዓት ኮይንና ኣይኮንናን፣ ናብኡ ዝቐረብና ኮይንና እውን ኣይኮንናን። እንታይ ደኣ እግዚአብሔር አምላክ መሓሪ ስለ ዝኾነ ደኣ እምበር ፍቑራት ኣሕዋትን ኣሓትን ትዝዓበይ ኣብያት ነፍሲ ወዲ ሰብ ንሃብቲ ይኮነን፣ ንኽብሪ እውን ኣይኮነን፣ ነዊሕ ዕድመ እውን ኣይኮነን። እንታይ ደኣ እቲ ዝዓበየ ኣውያት ናይ ደቂ ሰባት ኣውያት ናይ ነፍሲ እዩ። እሱ ድማ ምሕረት ግበረለይ ዝብል ኣውያት እዩ። ኣብ መዝሙረ ዳዊት ምዕራፍ 51 ኣቦና ክቡር ቅዱስ ዳዊት ከም ዝኽብል ንእግዚአብሔር አምላክ ለመነ። ኦ አምላኽ ከም ምሕረትካ መሓረኒ፣ ከም ብዝሒ ለውሃትካ ምሕረትካ ኣባይ ኣፍስስ።
ብምባል ንእግዚአብሔር ኣምላክ ክልምን ከሎ ንርኢ። እዚ ጸሎት እዚ ናይ ንጉስ ዳዊት ጸሎት እዩ። እዚ ንጉስ እዚ ካብ ሃብትን ካብ ዝናን ካብ ክብርን ዝረሓቐ ይነበረን። ምስናይ ዝግና ልቡ ዝተሰብረን ልቡ ናብ ኣምላኽ ዝቐረበን ነበረ። ሎሚ ብዙሓት ሰብ ጸጋ ሎሚ ብዙሓት ሰብ ሃብቲ ልቦም ናብ ኣምላኽ ዝቐረበ ይኮነን። ሃብቶም ሓኒቑ ይሕዞም እሞ ካብ ምንሳሕ ንኣምላኽ ካብ ምኽባር ንኣምላኽ ካብ ምእዛዝ ድማ በቲ ስጋዊ ዝኾነ ሃብቶም ብምምካሕ ካብ ኣምላኽ ይፍለዩ። ነገር ግን ክቡር ቅዱስ ዳዊት ኩሉ ዝና ኩሉ ሃብቲ ኩሉ ንግስነት ከይጸገሞ ኣብ ቅድሚ ኣምላኽ ልቡ ብምስማር ኣብ ቅድሚ ኣምላኽ ልቡ ብምስማር ወኣምላኽ ምሕረት ግበረለይ ክብል ከሎ ንርኢ። ምሕረት ምልማን ቃል ጥራይ ዘይኮነስ ምሕረት ምልማን ህይወት ምልማን ማለት እዩ። ብዘይ ምሕረት ጸሎትና ባዶ ይኸውን። ብዘይ ምሕረት ጾምና ታራት ምክሕቲ ይኸውን። ብዘይ ምሕረት ኣምላኽ ፍልጠትና ንፍርዲ ይኸውን። ንዝክር እንተኾይና ኣብ ወንጌል ጎይታናን መድሓኒናን ኢየሱስ ክርስቶስ ብዛዕባ ክልተ ሰባት ካብ ዝተዛረቦ ኃይለ ቃል እንተሃልዩ እቲ ተቐባሊ ቀረጽ ኣዒንቱ ናብ ሰማያት ከልዕል ኣይከኣልን፣ ንርእሱ እውን ኣየማጻድቕን፣ ንርእሱ እውን ልዕል ልዕል ኣየበለን፣ ንርእሱ እውን ሓፍሓፍ ኣየበለን። እቲ ፈሪሳዊ ግን ክመጻድቕን ብዝገብሮ ተግባራት ክዛረብን እንሆ ኣብ ቅድሚ ቤት መቕደስ ብድፍረት ክጽልይን ተረኣዩ። ነገር ግን ካብዞም ናይ ክልተ ሰብ ጸሎት ዝተሰምዐ እንተሃለወ ናይቲ ተቐባሊ ቐረጽ እዩ። ናይቲ ተቐባሊ ቐረጽ ዝነበረ ጸሎት ድማ ኦ ኣምላኸይ መሓረኒ ዝብል እዩ። ስለዚ ወገናተይ ኣነ ንስኻትኩምን እዚ ጸሎት እዚ ወትር ግዜ መሓረኒ ክንብሎ ዝግባእ ጸሎት እዩ። ኩሉ ግዜ ክንደጋግሞ ዝግባኣና ጸሎት እዩ። ንዝክር እንተኾይና እቲ ፈያታዊ ዘየማን ብመንግሥትኻ ምስ ትመጽእ ዘክረኒ ኢሉ። ስለዚ ወገናተይ ወእግዚአብሔር ኣምላክ መሓረኒ ምባል ጸሎት ጥራይ ዘይኮነስ ናይ ህይወት ለመና እዩ፣ ናይ ህይወት መስተርሆት እዩ። ስለዚ ኩሉ ግዜ ናብ እግዚአብሔር ኣምላክ በዚ ጸሎት እዚ ክንጽሊ ይግባኣና፣ በዚ ምህለላ እዚ ክንምህለል ይግባኣና። ጎይታናን መድሓኒናን ኢየሱስ ክርስቶስ ብዛዕባ ናይዞም ክልተ ሰባት ክዛረብ እንከሎ እቲ ተቐባሊ ቀረጽ እቲ ተጋዊ ግና ጸዲቑ ናብ ጉዕዙኡ ተመልሰ ክብል ከሎ ንርኢ። ስለዚ ወገናተይ ምሕረት ካብ ኣምላኽ ንለምን። ብዘይ ምሕረት ኣምላኽ ዕረፍቲ የለን። ብዘይ ምሕረት ኣምላኽ ህይወት የለን። ምሕረት እግዚአብሔር ኣምላክ ማለት ንኃጢአት ሸለል ምባል ኣይኮነን። እንታይ ደኣ ምሕረት እግዚአብሔር ኣምላክ ማለት ንኃጥኣን ዝፍውስ መድሃኒት እዩ። ኦ ኣምላኽ በጃኻ መሓረኒ ክንብል ከለና ልብና ይፍወስ፣ ሓሳባትና ይጸሪ፣ ስጉምትና ይቐንዕ፣ ነፍስና ከዓ ትድሕን። ሎሚ ዝደኸምካ ኮይኑ እንተተሰሚዕካ ምሕረት ሕተት። ሎሚ ዝወደቕካ ኮይኑ እንተተሰሚዕካ ምሕረት ለምን። ሎሚ ዝተደናገርካ ኮይኑ እንተተሰሚዕካ ምሕረት ካብ እግዚአብሔር ኣምላክ ለምን። ሎሚ ትምክሕተኛ ኮይኑ እንተተሰሚዕካ ሎሚ ካብ እግዚአብሔር ኣምላክ ናይ ይቕሬታ ምሕረት ለምን። ምኽንያቱ ምሕረት ካብ ኃጢአት ይሕይል፣ ምሕረት ካብ ውድቀት ዝዓመቆ እዩ፣ ምሕረት ካብ ሞት ይሰፍሕ። ኣብ መወዳእታ ምስ ክቡር ቅዱስ ዳዊት ከምዚ ብምባል ካብ እግዚአብሔር ኣምላክ ምሕረት ንለምን። መዝሙረ ዳዊት ምዕራፍ 51 ናይ ንስሓ መዝሙር። ኦ ኣምላኽ ከምቲ ዓብዪ ምሕረትካ መሓረኒ፣ ከም ብዝሒ ርህራይኻ ኣበሳይ ደምስስ፣
ካብ ኣበሳይ ኣጸቢቅካ ሕጽበኒ ካብ ኃጢአተይ ውን አንጽሐኒ ኣነ ኣበሳይ ስለ ዝፈልጦ ኃጢአተይ ኩሉ ግዜ ብቅድመዩ ንዓኻ ንበይንኻ ጥራይ በደልኩ ኣብ ቅድሚኻ ውን እከይ ገበርኩ ብቓላትካ ቅኑዕ ክትከውን እንተፈረድካ ውን ክትመልኽ እንሆ ብእከይ ትጸነስኩ ኣደይካ ብኃጢአት ወለደትኒ ንስኻ ኸዓ ንዝጋርድካዮ ስውርን ጥበብካን ስለ ዝገለጽካለይ ንሓቂ ፈትኻ ብስም እዛ ትነጽገኒ እሞ እነጽህ ተሓጽበኒ እሞ ካብ በረድ ጽዕዱ ባህታን ሓጐስን ተስማዓኒ እሞ እተን ድርቁማት ዓጽምተይ ሕጐሳ ንገጽካ ካብ ኃጢአተይ ከውሎ ንብዘሎ ኣበሳይ ውን ደምስሶ ኦ ኣምላኽ ጽሩይ ልቢ ፍጠረለይ ቁኑዕ መንፈስካ ኣብ ውሽጠይ ሓድስ ካብ ቅድሚ ገጽካ ኣይትደርብየኒ ቅዱስ መንፈስካ ኣይትግድፈኒ ሓጎስ ምድሓንካ ሃበኒ ብዝመርሓኒ መንፈስ ውን ደግፈኒ ሽዑ መገድኻ ንግብኛታት ክመሮም እየ እቶም መናፍቓን ከኣ ናብኻ ክምለስ እዮም ኦ ኣምላኽ ኣምላኽ ምድሓነይ ካብ ዕዳደማ ናግፈኒ ልሳነይ ውን ብጽድቅኻ ክትሕጐስ እያ ኦ ጐይታይ ኣፈይ ምስጋናኻ ክነግርሲ ከናፍረይ ክፈት መስዋዕቲ ባህ ኣይብለካን እዩ መስዋዕቲ ምሕራር ውን ኣይትብርጎን ኢኻ እትበጎ እንትትኸውን ግን መቐብቁልካ ነይረ መስዋዕቲ እግዚኣብሔር ትሑት መንፈስ እዩ ኣምላኽ ንትሑታትን ለዋህን ልብን ኣይንዕቆን እዩ ኦ ጐይታይ ንጽዮን ብሓጐስካ ሰናይ ግበረላ መከበያታት ኢየሩሳሌም ይነደቓ ሽዑ ብመስዋዕቲ ጽድቂ ብዝሓር መስዋዕትን ቁርባንን ባህ ክብለካ እዩ ኣብ መሰዊእኻ ኣራሑ ከቕርቡልካ እዮም ሃሌሉያ ስለ ቃላቱ ስም እግዚኣብሔር ኣምላክና ዝኸበረን ዝተመስገነን ይኹን ፍቑራት ኣሕዋትን ኣሓትን እግዚአብሔር አምላክ ኣብ ኩልና ምሕረቱ ከውርደልና እግዚአብሔር አምላክ ኣብ ኩልና ሰላሙ ከብዝሓልና ናቱ ቅዱስ ፈቃድ ይኹነልና ኦ ጐይታና አምላኽናን መድኃኒናን ኢየሱስ ክርስቶስ ወዲ አምላኽ ኩልና ምሕረት ግበረልና ሕጅን ንዘለዓለምን አሜን ወስብሃት ለእግዚአብሔር